ኮሌጅ የሳንዳዕሮን መበል ዓስራይ ዙር ብዝተፈላለየ ሞያታት ብደረጃ ዲፕሎማ ድግርን ማስተርስን ከምህሮም ዝጸንሐ 650 ደቂ ኣንስትዮ ዝርከቦም 1110 ተምሃሮ መሪዖም ዲን ኮሌጅ ሳንዳዕሮ ኣይተ ኣሰግድ ዘመነ ካብ ተመራእቲ ተምሃሮ እቶም 320 ብማስተር ዝሰልጠኑ ምዃኖም ተዛሪቦም ውናኒ ኮሌጅ ሳንዳዕሮ ኣይተ ኣዘና በርሀ እቲ ኮሌጅ መቐለ ዋና ካምፓስ ሓዊሱ ኣብ ዝተፈላለዩ ከባቢታት ትግራይን ሰቆጣን ጨንፈራት ከም ዝነበሮ ብምግላጽ በቲ ዝተፈጠረ ኩናት ክዓኑ ከም ዝኽኣለ ገሊፆም ድሕሪ ዝተረኸበ ኣንጻራዊ ሰላም ግን ኣብ መቐለ ዝርከቡ ተምሃሮ ንምምራቕ ከም ዝበቕዓ የረድኡ። ከም ዝፍለጥ ብሰንኪ ኣብ ትግራይ ዘጋጠመ ኩናት ኣብ ሰብን ንብረትን ሰብ ዘይብል ኪሳራ ከም ዝበጽሐ ግሁድ ሓቂ ኮይኑ ትካልና ኮሌጅ ሳንዳዕሮ እውን ኣካል እዚ ግዳይ ብምዃን ብዘይካ ዋና ካምፓስ መቐለ ዳርጋ ኣብ ኩለን ጨንፈራት ካምፓሳትና ከቢድ ዕንወትን ኪሳራን ዝበጽሐ እኳ እንተኾነ ውዕሊ ስምምዕ ፕሪቶርያ ምፍራሙ ስዒቡ ኣብተን ኣብ ሓራ መሬት ዘለዋ ካምፓሳትና ዝተወሰነ ምትዕርራይ ብምግባር ጸገማት ተፃዊረን እውን እንተኾነ ከይዲ ምምሃር ምስትምሃር ቀጺለን እንሆ ድማ ንስኻትኩም ኣካል ናይዚ ዕለት ብምዃን በዚ ዕለት ንምረቓ በቕዒኹም ስለ ዝበዛዕኹም ዝተሰመነ ሓብን እናገለጽኩ በዚ ኣጋጣሚ ዘይተማልአ ኣፀጋሚ ኩነታት ኮንኩም ፀገምኩም ፀገም ኮሌጅኩም ተፃዊርኩም ስልጠናኹም ብምዝዛም ከምኡ እውን ንመላእ መምሃራን ኣባላት ስታፍ ዘለኒ ናእላ ክገልጽ ይፈቱ። ኣብቲ ስነ ስርዓት ምረቓ ዝተረኸቡ ኮሚሽን ኮሚሽነር መፅናዕቲ ጆኖሳይድ ትግራይ ኣይተ የማነ ዘርኣይ ድማ ተመራቕቲ ተምሃሮ ዝተምሃርዎ ትምህርቲ ናብ ተግባር ብምቕያር ፈጠርቲ ስራሕ ክኾኑን ኣብ ዳግመ ህንፀት ትግራይ ብፅሒቶም ክዋፅኡን ከም ዝግባእ ይገልፁ። ንትግራይ 3-4 ዕፅፊ እንተይኮነስ ካብኡን ላዕሊ ሓቦ ካብኡን ላዕሊ ፃዕሪ ካብኡን ላዕሊ ሓቂ የድልየና ካብኡን ላዕሊ ሓድነት የድልየና ሉ ስለ ዝኾነ ናይ ሎም ዓንቲ ተመራቕቲ ተምሃሮ ሓደራ ዝብለኩም ኣብ ወዲእኹም ኣብ ዝኾነ ቦታ ጠጠው ትብልሉ እንተይኮነስ እቱ ታርጌት ጌርኩምዎ ዝጀመርኩምዎ ነገር እውን ተጠናኽርሉ ንባዓልትኹም ንስድራኹም ንህዝብኹም ንትግራይኩም እውን እንደገና ተዓፃፃፊ ሓቦ ተዓፃፃፊ ፃዕሪ ተዓፃፃፊ ሓቅነትና ሓድነት ክትሕዝኑ ዝግባእ ምዃኑ እዩ። ብዝተምሃሩሉ ሞያ ህዝቦም ብቕንዕናን ተኣማንነትን ንምግልጋል ጠንኪሮም ከም ዝሰርሑ ድማ ተመራቕቲ ተምሃሮ ይሕብሩ። ኣብ ቲዮሪ ዝተምሃርናዮ ነገር ናብ ተግባር እንድሕር ናብ መሬት እንድሕር ዘይዓልቡ ትርጉም የብሉን የለ ዝኣምን። ስለዚ ብዝተምሃርክዎ መጠን ንትግራይ ብፍላይ ኣብ ዳግም ህንፀት ትርከብ ትግራይ ዘለኒ ዝዓቕመይ ዝኽኣልክዎ ኩሉ ገብር ብዘጋጣሚ ቃል ከዓ ትደል ኣብ ለለኸጎ ስራሕም ያው ጠንኪረ እንትን ክገብር እዩ ካልኣይ እንደገና ቃል ኾነ ስፍሕ ዝበለ ስራሕ ንሰብ ስራሕ ዕዱል ዝፍጠረሉ ንባዕለዮም ፅቡቅ ዝኾነሉ ስራሕ ንክፈጥር እየን። እንደገና ድማ ያው ደቂ ኣንስትዮ ምትብባዕ እንደገና ዝኾነ በቃ ተስተኻኸለለየ ከምትልሓስቦ ደቂ ኣንስትዮ ዝኾነ ልምትች ነገራት ምስተኻኸል እየ ዋና ዓላማ ኣነ